ሰላም ጥዕና ሃበለይ ሰላምታና በብዘለኹም ይብጻሕኹም እናበልና እዚ ቻነል እዚ ኩሉ ግዜ ሓበሬታ ጥዕና እናባኹም ዘብል እንትኸውን ሕዚ ድማ ኣብዚ ቅነዚ ኣዘራርባ ብዛዕባ ጉዳይ ፈጢሩ ዝርከብ ንኹሉ ህዝቢ እውን ኣጨኒቑ ዝርከብ ሓደ ዝተከሰተ ሕማም ኣሎ። እዚ ሕማም እዚ ድማ ኣብ ደቡብ ክልል ጂንካ ከተማ ኣብ ዝተባሃለ ዘጋጠመ እዩ። እዚ ነገር እዚ ድማ ንኹሉ ሰብ ኣዳናጊጹ ይርከብ። ዝተፈላለየ ሰባት ድማ ኣነጋጋሪ ዛዕባ ጉዳይ ፈጢሩሉ ይርከብ ማለት እዩ። ኩራ ሰማዕትና እዚ ድማ ኣብ ሓፂር ሰዓት ግዜ ከይወሰደ ምስ ሞያተኛታት ሓዊሱ ናይ 8 ህይወት ቀቲሉ ይርከብ። እዚ ሕማም እዚ ድማ ምስ ኢቮላ ምምስሳል ኣለዎ እናተባሃለ ዝርከብ እንትኸውን ናይ ምቁፅፃር ዓቕሙ ድማ ብጣዕሚ ዝለዓለ ማለት እውን ሓያል እዩ እናተባሃለ ዘሎ ኩራ ሰማዕትና። እዚ ድማ ንኹሉ ሰብ ኣዳናጊጹ ይርከብ። ናይ ምስፍሕፋሕ ክእለት እውን ኣብ ዝሓፀረ ግዜ ብዙሕ ቦታ ከም ዝሽፍንና ብዙሕ ሰባት እውን ከጥፍእ ከም ዝኽእል እዩ እዚ መጽናዕቲ እንዳተሓበረ ዝርከብ ኩራ ሰማዕትና። እዚ እንታይ መወገሲኡ መከላኸሊኡ መድሓኒት ኣለዎ ዶ የለን ንዝብል ሓበሬታ ናይዚ ሕማም እናባኹም እነብሎ ንኸውን ኩራ ሰማዕትና። እዚ ሓበሬታ እዚ ናብ ኩሉ ንክመሓላለፍ ተመሓላሊፉ ድማ እዚ ሰብ ካብቲ ዝበሃል ዘሎ ተመሓላላፊ ዝኾነ ሕማም ንክከላኸል ናትና ሓላፍነት ስለ ዝኾነ ሸር እናበልና ንጅምሮ ማለት እዩ ኩራ ሰማዕትና። ባርከስ እዚ ሕማም እዚ ከም እንብለኩም ኣብ ደቡብ ክልል ጂንካ ከተማ ዘጋጠመ እንትኸውን እዚ ድማ ኣብ ዝሓፀረ ሰዓት ናይ ብዙሓት ህይወት ዝቐዘፈ ሕማም እዩ ኩራ ሰማዕትና። ባርከስ ሎሚ ተሰሚዑ ዘሎ ከም ዝንለኩም ብጣዕሚ መደንገጽ ዝኾነ ሓበሬታ እዩ እናተሰምዐ ዝርከብ። ኣብ ደቡብ ኢትዮጵያ ማለት እውን ጂንካ ከተማ ኣብ ትበሃል ቫይራል ሄሞራጂክ ፌቨር ዝተባሃለ ሕማም እዩ ተከሲቱ ዝርከብ። እዚ ድማ ብጣዕሚ ንኹሉ ሰብ እናተመሓላለፈ ዝርከብን ናይ ብዙሓት ህይወት እውን እናቀዘፈ ዝርከብ ሕማም እዩ ኩራ ሰማዕትና። እዚ ድማ ምስ ኢቮላ ተመሳሳሊ ዝኾነ ባህሪ ኣለዎ እናተባሃለ እዩ ማለት እውን ኢቮላ ኣብ ዝሓፀረ ሰዓት ከምኡ ድማ ናብ ብዙሕ ሰብ ክመሓላለፍ ዝኽእል ምስቱ ምዃኑ ሕዚ እውን እንተኾነ ምስ ኢቮላ ተመሳሳሊ ዝኾነ ጽንዓት ኣለዎ እናተባሃለ እዩ ዝግለጽ ዘሎ። እዚ ድማ ኣብ ዝሓፀረ ግዜ ኣብ ዝሓፀረ መዓልቲ ናብ ኩሉ እናተስፋሕፈሐ ክኸይድ ከም ዝኽእል እዩ ተጸኒዑ ዘሎ ማለት እዩ ኩራ ሰማዕትና። እዚ ቫይራል ሄሞራጂክ ፌቨር ዝተባሃለ ሕማም ቅድሚ ሕዚ ኣብ 1953 ተጸኒዑ ከም ዝነበረ እውን እንዳተነገረ እዩ። ኣብቲ ኮርያ ዝነበረ ጦርነት ማለት እውን ኣብቶም ናይ አሜሪካ ወታደር እዩ ተረኺቡ ነይሩ እዚ ሕማም እዚ። ኣብቲ ምስሊ ከም እትምልከትዎ ድማ ዓይንኻ ደም ምምላእ ከምኡ ድማ ብፍንጫኻ እውን ደም ምውፃእ እዩ ተጸኒዑ ዝነበረ ኣብቲ ግዜ ንሱ ማለት እዩ ኩራ ሰማዕትና። ነገር ግን ኣብቲ ግዜ እሱ ዝተጸንዐ መጽናዕቲ ነዚ ሕዚ ኣጋጢሙ ዘሎ ተመሓላላፊ ዝኾነ ሕማም ክጻውሮ ወይ ድማ ከድሕን ዝኽእል ኣይነበረን ማለት እዩ ኩራ ሰማዕትና። ኣብቲ ግዜ ንሱ ዝነበረ ምልክታት ዓይንኻ ደም ምምላእ ብፍንጭኻ እውን ደም ምውፃእ ከምኡ ድማ ብእዝንኻ ካልእ ሰውነትኻ እውን ደም ምቁፃር ምልክታት ዝነበረ እንትኸውን ነገር ግን ኣብቲ ግዜ ንሱ መልዕሊኡ እውን ኣይተገለጸን መጥፊኡ እውን ኣይተገለጸን። ኳታስ በቶም ኣብ ገዛ ዝርከቡ ንእሽተይ ነፍሳት እንስሳ ከምና አንጭዋ ዝኣመሰሉ ዘምጽዎም ከም ዝነበረ እዩ እንዳተገለጸ ዝነበረ። እዚ ድማ ሓያር ረስኒ ከም ትሪእዎ ኣለኹም ኣብቲ ምልክታት እውን ዝነበረ እዩ። እዚ ኣብቲ ግዜ ንሱ ግን ከመይሉ ከም ዝጠፍአ እውን ዝገልጽ ሓበሬታ የለን። ነገር ግን ድማ ናይ ምምሕላፍ ዓቕሙ ከባቢ 10% ከም ዝነበረ እዩ እናተገለጸ ዝርከብ ኩራ ሰማዕት። ብጣዕሚ ብዝገርም መልክዑ ከምኡ ድማ ብዝሕዝን መልክዑ ግን ሕዚ ኣብ ኢትዮጵያ ኣጋጢሙ ዘሎ ኣብ ደቡብ ክልል ማለት እዩ እዚ ሕማም እዚ ከባቢ 45% ናይ ምምሕላፍ ክእለት እውን ክበጽሕ እዩ እናተባሃለ እዩ ዝግመት ዘሎ። እዚ ማለት ኣብ ሓደ መዓልቲ ናብ ካልኦት ክልላት እውን ከይዱ ካብተን ክልላት እውን ናይ ብዙሕ ሰብ ናይ ምልካም ክእለት እውን ኣለዎ እዩ እናተባሃለ። እዚ ድማ ንኹሉ ሰብ እናንቀጥቀጠ ዝርከብ ጉዳይ እዩ ኮይኑ ዘሎ ኩራ ሰማዕትና። እዚ ከምዚ ኢሉ እናሃለወ ካብ ሰብ ናብ ሰብ ናይ ምምሕላፍ ክእለት እውን ብጣዕሚ ኣብ ሓፂር ግዜ ከም ዝመሓላለፍ ሓሊፉ ድማ ኣብ ሓፂር ግዜ ምልክታት ፈጢሩ ወዲያው ነቲ ሰብ ክቃትሎ ከም ዝኽእል እዩ እንዳተሓበረ ዝርከብ ማለት እዩ ኩራ ሰማዕትና። ባርከስ ካብዚ ብዝተበገሰ WHO ወይ ድማ ውድብ ጥዕና ዓለም እውን ቅልጡፍ ዝኾነ መልሲ ይህብሉ ይርከብ። እዚ ድማ በቶም ጥዕና ሚኒስተርን ካልኦት ናይ ሰብ ሞያ ጥዕናታትን ብዝሃብዎ ሓበሬታ እዩ። እዚ ውድብ ጥዕና ዓለም መልእኽቲ
ወይ ድማ መልሲ ክወሉ ክኢሉ ዘሎ ማለት እዩ ኩራ ሰማዕትና ከም ዝበልናኩም እዚ ሕማም እዚ ቅድሚ 1953 እውን ኣጋጢሙ ከም ዝነበረ ነገር ግን ናይ ምምሕላፍ ክእለቱ ትሕቲ 10% ከም ዝነበረ እንዳተገለጸ ዝርከብ እዚ ኣጋጢሙ ዘሎ ሕማም ግን ፍልይ ብዝበለ 45% ብዝኸውን ካብ ሰብ ናይ ሰብ ምምሕላፍ ዝለዓለ ምዃኑ እዩ እንዳተገለጸ ዝርከብ ኩራ ሰማዕትና እዚ ቫይረስ ሄሞሮጂክ ፌቨር ዝተባሃለ ካብ ሰብ ናብ ሰብ ናይ ምሕላፍ ክእለቱ እውን ዝለዓለ እዩ ከምኡ ድማ ናይ ምቕታል ክእለቱ እውን ዝለዓለ ምዃኑ ተገሊጹሎ ማለት እዩ ኩራ ሰማዕትና እዚ ግን ከመይ እዩ መመሓላለፊኡ ወይ ድማ መከላኸሊኡ ንዝብል ሓበሬታ ድማ መመሓላለፊኡ ምኽንያት ማለት እውን ኣብቲ ሕዚ ኣብ ደቡብ ክልል ኣጋጢሙ ዘሎ ብምንታይ ከም ዝመፀ ኣይተገለጸን ዘሎ ነገር ግን ዘርእዮም ምልክታት ኣሎ በቶም ዘርእዮም ምልክታት ግን መከላኸሊኡን መመሓላለፊኡን ኢሎም ዝፅሓፍዎ ጽሑፍ ኣሎ ጥዕና ሚኒስተር እውን ዘውፅኦ ሓደ መግለጽ ኣሎ ማለት እዩ ኩራ ሰማዕትና እዚ ኣብዚ ምስሊ ትርእይዎ ዘለኹም ሰራውር ዓይንኻ ደም ምምላእ ብኣፍንጫኻ እውን ደም ምውፃእ ከምኡ እውን ብኣፍኻ እውን ደም ምውፃእ እዩ ዘሎ እቲ ምልክታት ብተወሳኺ ድማ ኣብ ቁርወትኻ ደምን ካልኦት ፈሳሲ ዘለዎም ትሕዝቶ ኣብ ቁርወት ምቁፃርን ሰውነትኻ ድማ ብጣዕሚ ረስኒ ከም ዝስምዓካ እውን እንዳተገለጸ እዩ ዝርከብ ኩራ ሰማዕትና ብጣዕሚ ብዝሕዝን መልክዕ ንኩሉ ሰብ ኣጨኒቑ እዩ ዝርከብ ማለት እዩ ናይዚ ምልክታት እንትኸውን መመሓላለፊኡ ምኽንያት ድማ ብምንኽኻ እውን ክኾን ይኽእል እዩ ከምኡ ድማ ኣብ ቁርብ ዘለ ርሕቐት ኮይንካ ዓይኑ ክትጥምቶ ከለኻ እውን ክሓልፈካ ይኽእል እዩ እናተባህለ እዩ እቲ ምንኽኻ ደም ካሊእ ከም ዘሎ ኮይኑ ዓይንኻ ቀጥታ ዓይኒ ንዓይኒ ትጣመት ከለኻ እውን እንድሕር ደኣ እቲ ዝርሕቐት ዝሓፀረ ኮይኑ ክመሓላለፍ ይኽእል እዩ እውን እናተባህለ እዩ ዘሎ ኩራ ሰማዕትና ብጣዕሚ ብዝገርም መልክዑ ካብዚ ዘሊሉ ድማ ብኽዳውንቲ ብኻልኦት ያው ናይ መሳርሕታት ሰውነቱ ዝኾኑ ነገራት እውን ክመሓላለፍ ከም ዝኽእል ኮታስ በቐሊሉ ካብ ሰብ ናብ ሰብ ክመሓላለፍ ዝኽእል ካብቲ ሰብ ናብ ሓደ ሰብ ሓሊፉ ድማ ቀጥታ ንዑ እውን ከጥቅዖ ከም ዝኽእል ግዜ እውን ኣይወስደሉን እናተባህለ እዩ ናብ ሕክምና ወሲድካ ትሪት እስካብ ዝግበረሉ ሰዓት ናይ ክበፅሕ ይኽእል እዩ እናተባህለ እዩ ዝርከብ ኩራ ሰማዕትና ብጣዕሚ ብዘገርም መልክዑ ንኩሉ ሰብ ኣደናጊፁ ዝርከብ ጉዳይ ዘሎ እዚ ከምዚ ኢሉልና ሃለዎ ምልክታቱን መመሓላለፍን እንድሕር ደኣ ርኢና ኣጋጣሚ ኮይኑ እንተሓሊፉ ድማ መከላኸሊ ንዝተወሰነ ግዜ እውን ኣለዎ እናተባህለ እዩ ኣለዎ ተባሂሉ ኣይግመትን ግን ድማ ንግዚኡ ተባሂሉ ዝተመረፀ ሓደ ሓበሬታ ኣሎ ካብዞም መልእኽታት እዚኦም ድማ ሓደ ሰብ ምስቲ ዝተጠርጠረ ሰብ እንድሕር ደኣ ተነኻኺኡ ቀጥታ ኢዱ ብሰሙና ክሕፀብ ኣለዎ ሳንታይዘር እውን እቲ ማይ ምስ ደረቐ ክገብር ኣለዎ ድሕሪኡ ማስክ ከም ዘሎ ኮይኑ ኣይግላስ እውን ክገብር ኣለዎ ሰውነቱ ድማ ሙሉእ ክሽፈን ኣለዎ እናተባህለ እዩ እዚ ኣብ ምንታይ ዝተረጋገፀ እንተልና ሓደ ሰብ በቲ ዝተጠቕዐ ሕማም ማለት እውን ዓይኑ ሰራውር ዓይኑ ደም እንተመልኡ ብፍንጭኡ እውን ደም እንተኮይኑ ዝለዓለ ረስኒ እውን ዘለዎ ምዃኑ እንተፈሊጥና ግላቭ ክንሕዝ ኣለና ወይ ድማ ጓንቲ ኣብ ኢድና ክንገብር ኣለና ናብ ሕክምና ኣብ ንወስደሉ እዋን ድማ ኣፍንጫና ዓይንና እውን ብግላስ ዝተሸፈነ ክኸውን ኣለዎ እንተተኻኢሉ ግን ካብዚ ብዝሐሸ መልክዑ ማለት እውን እቲ መሳርሒ እውን ኣብ ሕክምና ስለ ዘለዎ ናብ ሕክምና ምድዋል እውን ይከኣል እዩ እናተባህለ ስልኪ ቁፅሪ እውን እናለጠፉ እዮም ዝርከቡ ብፍላይ ድማ ናብ ቀረባኻ ዝርከብ ሕክምና እውን ቀልጢፍካ ምኻድ ይከኣል እዩ እናበሉ እዮም ዶክተር ቴድሮስ ኣድሕኖም እንዳገለጹ ዝርከቡ እዚ ድማ 3 መዓልቱ ኣቆፂሩሎ እስካብ ዝዓለት እዚኣ ግን ምስቶም ሰብ ሞያ ጥዕና ሓዊስካ 8 ሰባት ሞይቶም ኣለዉ ብዚ ቫይረስ እዚ ማለት እዩ ኩራ ሰማዕትና ካብዚ ብዝተበገሰ ድማ እቲ ውድብ ጥዕና ዓለም ብዝበፅሖ ሓበሬታ ድማ ናብ ኢትዮጵያ ከባቢ $300 ዝኣክል እዩ ከሎ እዚ $300 ድማ ነቲ ኣብቲ ሕክምና ዝርከቡ ኣቑሑታትን ከምኡ ድማ በቲ ሕማም እሱ ንዝተጎድኡ ሰባት ተባሂሉ እውን ዝወፀ ሓገዝ ዘሎ ማለት እዩ ኩራ ሰማዕትና ኣብዚ እንገብሮ ነገር እኳ እንተሃለየ ሕፅር ረቢና ናይዚ ሕማም እዚ ክንገልጽ ከለና ቫይረስ እዩ ናይ ምምሕላፍ ክእለቱ ዝለዓለ እዩ ኣብዚ ሓፀረ ግዜ ድማ ብዙሕ ቦታ ከም ዝሽፍን ብዙሕ ሰብ እውን ክጎድእ ከም ዝኽእል እዩ እንዳተነገረ ዝርከብ መመሓላለፊኡ መንገድታት ድማ ከም ዝበልናኩም እዩ ብምንኽኻ ይኹን ዓይን ንዓይኒ ብምርኣይ ሞ ድማ ዝሓፀረ ርሕቐት እንተሃልዩ እውን ክሓልፍ ይኽእል እናተባህለ እዩ ነዚ እዩ እውን ድማ ምስ ኢቮላ ተመሳሳሊ ዝኾነ ባህሪ ኣለዎ እናተባህለ ዝርከብ ኩራ ሰማዕትና ስለዚ ውድብ ጥዕና ዓለም ዶክተር ቴድሮስ ኣድሕኖም ከም ዝሓበርዎ እንተኮይኑ ንግዚኡ መፍትሒ እስካብ ዝርከበሉ ማንም ሰብ ካብ ካሊእ ቦታ ናብ ካሊእ ቦታ ኣብ ዝንቀሳቀሰሉ ኩነታት እውን ክቅንስ ኣለዎ እናተባህለ ለምሳሌ ካብ ክልላት ናብ ክልላት ዝግበር ምንቅስቃስ ናብ ኣዲስ ኣበባ ክኾን ይኽእል ኮታስ ናብቲ ብዙሕ ሰብ ዝርከበሉ ጉዕዘታት ንቅንስ እናተባህለ እዩ
ንዝነበረና ጻንሒት ካብ ልቢ እናመስገና ሰላምታና ንዓኹም